ዘይሰዓሮ ፍቕሪ። ደራሲ ኤሪክ ሰጋል። ተርጓሚ ኣብርሃም ዮሃንስ። ሞት ዘይሰዓሮ ፍቕሪ። ሰላምን ጥዕናን ንምነየልኩም ዝኸበርኩምን ዝኸበርክንን ተኸታተልቲ መደባትና፣ ከመይ ኣለኹም? ሞት ዘይስዕሮ ፍቕሪ ራብዓይ ክፋል ሒዝና ኢና መጺና ዘለና። ኣብ ዝሓለፈ ሳልሳይ ክፋል ትሕዝቶና ጀንን ኦሊቨርን ብሓንሳብ ከም ዝሓደሩ፣ ጀኒ ድማ ንስድራ ቤት ኦሊቨር ክትላለዮም ከም ዝኸደት፣ እንተኾነ ኣቦኡ ከም ዘይተቐበሎ፣ ኣብ ዝሰሓበት መዓልቲ ድማ ናብ ስድራ ጀኒ ከም ዝኸደን ምስ ኣቦኣ ከም ዝተላለየን፣ ኣቦኣ ድማ ንኽምርዓዉ ፈቓደኛ ከም ዝኾነ ከም ዝሓበሮም፣ ኣብ መወዳእታ ድማ ኦሊቨርን ጀንን ከም ዝተመረቑን ኣቦኡ ንኦሊቨር ድማ ኣብ ዕለተ መመረቕታ ከም ዘይመጸ፣ ድሕሪ መመረቕትኦም ዝነበረ ሰንበት ድማ ፊልን ዓርኩ ራይ ስቶራንቶን ዝተረኽብሉ ስነ ስርዓት መርዓ ከም ዘካየዱ ኢና ተኸታቲልና ነርና። ራብዓይ ክፋል ተኸታታሊት ዛንታና ሞት ዘይስዕሮ ፍቕሪ ትስዕብ። መዓልትን ለይትን በዓል ከይበልና ን3 ዓመታት ስራሕ ተተሓሒዝናዮ። ተሪር ስራሕ፣ ድኻም እኳ እንተገዛእና፣ ኣብ ሕድሕድና ምትሕልላይን ምክብባርን ኣየቋርጽናን። ፍቕርን ሓጎስን ዝመልኦ ናብራ እዩ ነይሩና። ኣብ መንጎ ኣድካምን ሃለኽለኽን ዝመልኦ እዋን ክረምቲ ሕልፍ ምስ በለ፣ ኣብ ጥቓ ዩኒቨርሲቲ ሓደ ቤት ረኸብና። ብርግጽ ክቡር እዩ፣ ግን ኣማራጺ ነበረናን። ክንሰፍሮ ስለ ዝተሰማማዕና፣ ኣብ ኣፍ ደገ እቲ ሓድሽ ቤትና ምስ በጻሕና፣ "ሕንቁቐይ፣ በዓል ቤተይ ኢኻ ምሽ?" ሃንደበት ጀኒ ሕቶ ወርወረትለይ። "በዓል ቤትክን ፈረቓን" መለስኩላ። "እሞ ብተግባር ኣርእየኒ።" ኦ ፈጣሪ፣ ምስ ነብሰይን ፈጣርን ተማጎትኩ። 24 ዝደርቡ ቤት ተሰኪመያ ክኸይድ ዘይሕሰብ እዩ። ግን ከምቲ ወግዑ ፈለማ መርዕዋት ንሓድሽ ቤቶም ክኣትዉ እንከለዉ ዝገብርዎ፣ ናብቲ ናይ ፈለማ ቤትና ተሰኪመያ ክኣቱ ኣለኒ። ስፍስፍ ኣቢለ ሓቖፍኩዋ። "ኣንቲ፣ እንታይ ዝበልዎ ክብደት እዩ?" ትንፋሰይ እናተቖራረጸ ሓተትኩዋ። "ምናልባት ናይ ቆልዓ ኸይከውን?" ብፍሽኽታ ባዒላ መለሰትለይ። "ፈጣሪ፣ ሓቂ ዲኺ?" ኣብ መንጎ ሓጎስን ፍርሕን ተቐርቂራ ሓተትኩዋ። "መስለኒ" ግዲ ኸይገበረት መለሰትለይ። ብድሕሪ እዚ ነዚ ጉዳይ ኣየልዓልናዮን። ናብራ ይፈታተነና እኳ እንተነበረ፣ ብዛዕባ ገንዘብ ግን ተጨኒቕና ኣይንፈልጥን። ዕድመ ንስምባረት ተለቂሕና ክንግልገል ኣይንሽገርን ነርና። ጀኒ ወሓለ ሰራሒት ስፓጌቲኣ ብዝተፈላለየ ቅዲ ትኽሽን ነበረት። ኣነ እውን ስፓጌቲ ምብላዕ ለሚደዮ እየ። ጀኒ እናመሃረት፣ ኣነ ካብ ትምህርቲ ወጻኢ ብዝሰርሖም ስራሓት ገንዘብ ነተኣኻኸሎ። ናብራና ብዙሕ ተለዊጡ እዩ። ጀኒ ሙሉእ መዓልቲ ምሂራ ብድኻም ተሰኒፋ ናብ ቤት ትመጽእ። ድራር ክትሰርሕ ድማ ከልበትበት ትብል። ሙዚቃ ምምሃር ተረሲዑ እዩ። ሬስቶራንት ኸድካ ምብላዕ፣ ምስታይ፣ ሲነማ ምእታው፣ ሓደሽቲ ዕሩኽን ቤተሰብን ምብጻሕ ዘይሕሰብ እዩ። ደጊመ ከረጋግጾ ዝደሊ ግን ፍቕርና መሊሱ እዩ ዓንቢቡ። ካብ ዕለታት ሓደ መዓልቲ ሓንቲ ዕድመ ናብ ቤትና መጸት። ኣብ 60 ዓመት ዕለተ ልደት ናይ ኣቦይ ክንሳተፍ ትጽውዐ ነይራ። "ግርም!" ኣብ መንጎ መጽናዕቲ ከለኹ ጀኒ ተዳህየት። ኣብ ፈለማ ኣይሰማዕክዋን፣ ምስ ደገመት ቅንዕ ኢለ ጠመትክዋ። "ኦሊ፣ ክረኽበካ ይደሊ ኣሎ" በለትኒ። "ንሱ ይኮነን፣ ኣደያ ሰዲዳቶ። ሕጂ ግን የጽንዕ ስለ ዘለኹ ግደፍኒ" በልክዋ። "ኣታ፣ 60 ዓመት እኳ እዩ። ንህይወትካ ምሉእ ዘጣዕሰካ ውሳኔ ትሃብ። ሓሳብካ ምስ ቀየርካ ዘይክትረኽቦ ትኽእል ኢኻ።" "ኣነ ኣይግድሰንን እዩ። ሕጂ መጽናዕተይ ክገብር ግደፍኒ።" ዘረባ ኩልፍ ኣቢለ መለስኩላ። "ሓንቲ መዓልቲ ምስ ወድና ኦሊቨር ከምዚ ከጋጥመካ ከሎ ክትዝክረኒ ኢኻ።" "ስምዒ፣ ስምዒ፣ ንወድና ኦሊቨር ኣይክነውፅኣሉን ኢና።" ብቁጥዐ ኮለፍክዋ። ደስ እንተኢሉካ ወላ ቦ ዝበሎ እንተኾነ ብኣኻ ኣይክሕጎስን እዩ። ንስኻ ናይ ሃርቫርድ ዕዉት ስፖርተኛ ምንባርካ ክፈልጥ እዩ። ንሱ ኮሌጅ ክኣቱ ከሎ ንስኻ ስሙይ ክኢላ ሕጊ ክትከውን ኢኻ። ሕሰብ ቦባ በለትኒ። ቀጺላ ድማ ከምቲ ንስኻ ንቦዝ ጌርካ ተፍቅሮ ኣቦኻ እውን የፍቅረካ እዩ። እንዳ ባረት ኩርዓት ኢኹም። ኩርዓትኩም እዩ ነንሓድሕድኩም ክትጻልኡ ዝገብረኩም ዘሎ። ብዝኾነ ብዛዕባ እዚ ዕድመ እንታይ ንግበር? ብዛዕባ ስድራና ዝጀመረቶ ሓሳብ ከይዛዘመቶ ናብቲ ዝተላእኸልና ዕድመ ሰገረት። ከም ዝነጸግናዮ ትሕብር ግርምቲ ደብዳቤ ጸሓፍሎም። ግዲ ከይገበርኩ መለስኩላ። ኦሊቨር፣ ከምኡ ብምግባር ነቦኻ ክጎድኦ ይደልን እየ። ቁጽሪ ቴሌፎኖም ሃበኒ። ሕርቃና ኣብ ገጻ ይንበብ ነይሩ እዩ። ኣነ ግን ልበይ ከለስልስ ኣይመረጽኩን። ቁጽሪ ቴሌፎን ብምሃብ ናብቲ ዝጀመርክዎ ናይ ሕጊ መጽሓፍ ምንባበይ ቀጸልኩ። ኣብ ቴሌፎን ንእትገብሮ ዝርርብ ንኸይሰምዖ ወሰንኩ። ግን እንታይ ክገብር? ኣብ ሓደ ክፍሊ ኢና ነይርና። ድሕሪ ገለ ደቓይቕ ሓደ ሓሳብ ናብ ኣእምሮይ መጸ። ኣይፋል ኣይንመጽን ኢና ንምባል ክንደይ ደቂቕ ድዩ ዝወስድ ዝብል ሓሳብ ንኣእምሮይ ዓብልሎ። ሃንደበት ጀኒ ተዳህየትኒ። ነቲ ናይ ቴሌፎን መዛረቢ ብኢዳ ዓቢሳቶ ከም ዝነበረት ተመልከትክዋ። ትብሎ ክሰምዕ ኣተኲረ ጠመትክዋ። ኦሊ፣ ኣይፋል ድዩ ክብሎም ዘለኒ? ኣይፋል ምባል ከም ዝሓርበታ ዋላ እኳ እንተተረዳእኩ፣ ተዘራሪብና ዝወዳእናዮ ጉዳይ ናባይ ምውርዋራ ኣቖጥዓኒ። እወ፣ ኣይንመጽን ኢና በልዮም። ቁጥዕ ኢላ መለስኩላ። ይቕሬታ ግበሩለይ። ብመስመር ቴሌፎን ተዛረበት። ደጊማ ናይ ቴሌፎን መዛረቢ ብኢዳ ብምዕባስ፣ ኦሊ ኣይተሓጎሰን። ኣቦኻ እናደመየ ስቕ ክትብል? ደንጎላ ኣይደምን እዩ ጀኒ። ንሱ ምዉቕ ፍቕሪ ዘለዎ ኢጣልያዊ ኣቦ ኣይኮነን። በልክዋ። ብፍጹም ኣይክትዛረቦን ኢኻ። ዋ፣ ዕብድቲ ዲኺ? ባዕልኺ ተዛረብዮ። ካብ ቁጥዐ ከይዘሓልኩ ተዛረብክዋ። ንብዓት ከይስዕራ እናተጋደለት ቴሌፎን ናባይ ኣቕረበታ። ብፍጹም ኣይዛረቦን እየ። ንሕጂ ጥራይ ዘይኮነ ንኹሉ ግዜ። በልክዋ። ዓጊታቶ ዝጸንሐት ንብዓት ፈርሻሓቶ። ንብዓታ ኩልፍ ኣቢላ፣ ንዓይ ክትብል ደጊመ ዝኾነ ኣይሓተካን እየ። እዚኣ ጥራይ ግበረለይ። በለትኒ። ጀኒ ክትርድኣኒ ብዘይምኽኣላ ተገረምኩ። ብዘይ ሕጉስ መንፈስ ናይ ኣይፋል ርእሰይ ነቕነቕኩላ። ንስኻ ልቢ ይብልካን? ብምባል ናብ ቴሌፎን ተመሊሳ፣ ኣቶ ባረት፣ ኦሊቨር ክትፈልጠሉ ዝደልዮ ነገር ኣሎ። ብንብዓት ተኾላለፈት። ምዝራብ ከቢድዋ ነይሩ። ኦሊቨር የፍቅረኩም እዩ። ብምባል ቴሌፎን ዓጸወታ። ስለምንታይ ከም ዝገበርክዎ ኣይተረድኣንን። ናብ ዕቡድ ተቐየርኩ። ቴሌፎን ኣልዒለ ወርወርክዋ። ጀኒ፣ ጀኒ እንታይ ገይረኪ? ካብ ህይወተይ ዘይትወጽለይ? በልክዋ ብነድሪ። ስጋ ከም ዝሸተተ ከልቢ ተናወጽኩ። ዓቕለይ ኣጽቢበ። ኣብ ቤተይ ነውነጀው በልኩ። ነብሰይ ከረጋግእ ትንፋሰይ ሰሓብኩ። ፈጣሪ፣ እንታይ ክገብር ጸኒሐ? ድሕሪ ገለ ናይ ዕብደት ደቓይቕ ዘውጻእክዎ ቃላት እየን። ጀኒ ክምልከታ ቆልሕ በልኩ። ናበይ ከም ዝተሰወረት ኣይጸንሓትንን። ተዘዋዊረ ተመልከትክዋ። ህልውናኣ ሽታ ማይ ኮነኒ። ንኸደልያ በሪረ ወጻእኩ። ኣብ ቤት ንባብ ሕጊ ራድክሊፍ በብሓደ እናኣተኹ ደለኽዋ። ኣብ ክፍሊ ሙዚቃ ድምጺ ሰማዕኩ። ጀኒ ብምባል ደፊኣ ኣተኹ። ዘይከም ትጽቢተይ ሓንቲ ገዛፍ ጓል ፒያኖ ክትጻወት ጸንሓትኒ። ገዘፍቲ ኣዒንታ ኣጎልሒጣ ጠመተትኒ። ርእሰይ ደፊኤ ንግዳም ወጻኹ። ፈጣሪ ናበይ ኣቢላ? ንክሪስቶን ዶ ኸይዳ? ላዓት ቴሌፎን ኣልዒለ ናብ ፊል ደወልኩ። ሄሎ በለኒ ብብዕጉግ ድምጺ። ስክፍታ ተሰማዓኒ። ደሓን ዲኻ? ጀኒ ተጸሊእዋ ድዩ? ፈጣሪ ምስኡ እውን የላን። ደሓን እያ ፊል፣ ሰላም ክብለካ እየ ደዊለ በልክዎ። ክሪስቶን ርሑቕ ኣይኮነን። ካብ ትድውለለይ ምምጻእ ምሓሸካ። ሰንበት ድሕሪ ቀትሪ ምጻእ በለኒ። እወ ሓቅኻ ኣለኻ። ሓንቲ ሰንበትሲ ክመጽእ እየ። ሓንቲ ሰንበት ኣይትበለኒ። ጽባሕ ሰንበት ምጻእ። ሰንበት ክመጽእ ተሰማሚዐ ቴሌፎን ዓጸኽዋ። ጀኒ ናበይ ኣበለት ተዋጠርኩ። ዝገብሮ ጠፍኣኒ። ናብ ቤተይ ድማ ተመለስኩ። ዝረኣኽዎ ክኣምን ኣይከኣልኩን። ምስ ንብዓት ተሓኒቐ ተጋደልኩ። መፍትሐይ ረሲዐዮ ኸይደ። ኣብ መሳልል ቤትና ዝጸንሓትኒ ጀኒ ተዛረበትኒ። ከም ዝጎዳእክዋ ተረድኣኒ። ጀኒ፣ ይቕሬታ፣ ግን ስቕ በል ኮለፈትኒ። ፍቕሪ ማለት ቂም ምትሓዝ ኣይኮነን። ይቕረ ምባል ኣየድልየካን እዩ። ብዘይ ዘረባ ተሓቋቒፍና ናብ ቤትና ኣተና። ብናይ ፍቕሪ ዓይኒ ክትጥምተኒ ተመልከትክዋ። ካብ ክልቴና ሓደ እኳ ቃል ዘስተንፈሰ ኣይነበረን። ብዘይ ድምፂ ተረዳዲእና ኢና። ግዜ ሓሊፉ ምሉእ ናብራና እትቕይር ደብዳቤ ካብ ሃርቫርድ መጻትኒ። ሳልሳይ ደረጃ ከም ዝሓዝኩ እተርኢ ደብዳቤ። ብዙሓት ወገናት ምስኦም ክሰርሕ በሃጉ። ሕሰብዎ፣ ግኑን ስም ዝሓዘ ሳልሳይ ደረጃ ዝወፀ ናይ ሃርቫርድ ተጻዋታይ ሆኪ መን ዘይበህጎ? ብዝኾነ ዘሐጉስ እዋን ነይሩ። ስመይ ክጥቀመሉ ዝበሃግኩ፣ ቁጽሪ ቴሌፎነይ ምስ ትካሎም ክተሓሓዝ ዝደለዩ ትካላት ተባኣሱለይ። ኣብ መወዳእትኡ ኣብ ኒውዮርክ ዝርከብ ጆንሰን ማርሸን ዝበሃል ትካል ክሰርሕ ተሰማማዕኩ። ምሳይ ካብ ዝተመረቑ እቲ ዝለዓለ ዝኽፈል ኣነ ኾንኩ። ናብ ግሩም ዝኾነ ቤት ገዓዝና። ጆንሰን ማርሸን ካብ ሓድሽ ገዛና ናይ 10 ደቂቕ እዩ። ኣብ ጎንና ዘመናዊ ድኳናት መሊኡ እዩ። ንበዓልቲ ቤተይ ዘድልያ ክትዓዳድግ ሓበርክዋ። "ስለምንታይ ኦሊ?" በለትኒ። "እዋ ስምዒ፣ 3 ዓመት ንስኺ ኢኺ ደጊፍክኒ፣ ሎሚ ድማ ናተይ ተራ እዩ" በልክዋ። ህይወትና ካልእ መልክዕ ሒዙ እዩ። ኣብ ኒውዮርክ ምስ ዝርከቡ ናይ ሃርቫርድ ጉጅለ ተጸንበርኩ። ራይ እውን ኣብኡ ጸኒሕኒ እዩ። ምስኡ ቴኒስ ምጽዋት ሰሙናዊ ንጥፈታት ገበርክዎ። ብዙሕ ዕድመ እውን መጺና እዩ። ነዚ ዝረኣየት ጀኒ፣ "ኣይፋል በሎም ኦሊ፣ ኣነ ምስ ርእሲ ዘይብሎም ሕንቁቓት ግዜ ክሕልፍ ኣይደልን እየ" በለትኒ። "ሕራይ ከም ፍቓድኪ ይኹን፣ ግን እንታይ ምኽንያት ከምጻሎም ይኽእል?" "እዋይ እዚ ቀሊል፣ ውላድ ይጽበ ኣለኹ" በሎም። "ውይ ሓቂ ዲኺ?" ፍሽኽ በለት። "ሓስየ፣ ግን ሎሚ ምሸት ምሳይ ተምሲኻ ዘይተርፍ እዩ" በለትኒ። ንውሉድና ሽም መሪጽናሉ ኢና። ቦዝ ናይ ኮኸብ ስፖርተኛ ሽም እዩ። ቦዝ ባረት ደስታ ፈጠረለይ። ፍረ ብርክኻ ምሕቋፍ ግን ብቐሊሉ ዝርከብ ኣይኮነን። ደጋጊምና ፈቲንና ክሰምረልና ኣይከኣለን። ጭንቀት ስለ ዝፈጠረለይ ተተሓሒዝና ናብ ሕክምና ኸድና። ዶክተር ሻፓርድ ብጥንቃቐ ረኣየና። ንመርመራ ዝኸውን ደም ብምውሳድ መልሲ ክነግረና ምዃኑ ብምሕባር ኣፋንወና። ድሕሪ ገለ መዓልታት ናብ ቤት ጽሕፈተይ ቴሌፎን ብምድዋል ቅድሚ ቤተይ ምእታወይ ብቤት ጽሕፈቱ ክሓልፍ ሓበረኒ። ኣብ ቤት ጽሕፈቱ ምስ በጻሕኩ ቅድሚ ሰላምታ፣ "ናይ መን ጸገም እዩ ዶክተር?" በልክዎም። "ናይ ጀኒ እዩ፣ ክትወለድ ኣይትኽእልን እያ" በለኒ። ድሮ ተጸበዮ ዝነበርኩ ዜና ብምዃኑ ግዲ ገበርኩሉን፣ ምኽንያቱ ካብ ክልቴና ሓደ ጸገም ከም ዝነበሮ ተረዲኤ እየ። "ኣይትሰከፍ ዶክተር፣ ውላድ ኩሉ ነገር ኣይኮነን" ፍሽኽ ንኸብሎ ኢለ ተዛረብኩ። "ኦሊቨር፣ እቲ ጸገም ከቢድ እዩ። ጀኒ ብኸቢድ እያ ሓሚማ ዘላ። ሕማማ ናይ ደም እዩ። ንሕና ደው ከነብሎ ይንኽእል ኢና። ይቕሬታ ግበረለይ፣ ጀኒ ትመውት እያ ዘላ" ኣርዳኣኒ። "ዋ፣ በፍጹም እዚ ዘይከውን እዩ። ሓቂ ይኮነን እባ በለኒ ዶክተር" በልክዎ። ህድእ ኢሉ እቲ ኩነታት ኣረዳኣኒ። ኣነ እውን ክቕበሎ ወሰንኩ። "ንጀኒ ነጊርካያ ዲኻ?" ብምስጢር ክተሓዘለይ ደለኹም። ጀኒ ጓል 24 ዓመት እያ፣ ግን ከኣ ትመውት ኣላ። "እንታይ ክሕግዛ ክእል ዶክተር?" ኣብ መወዳእታ ዘውጻእክዎ ቃላት እየን። "ንቡር ምንቅስቓስ ግበር" መለሰለይ። ረዚን ጾር ተሰኪመ ናብ ቤተይ ኣምራሕኩ። እታ ለይቲ ኣይተተሓደር ሓደርክዋ። ምስ ወግሐ ንፈጣሪ ረገምክዎ። ኣብ ጎነይ ጀኒ ከተስለምልም ምስ ረኣኽዋ ግን ተመሊሰ መረቕክዎ። "ንቡር ምንቅስቓስ ግበር" ዝብል ናይ ዶክተር ቃላት ዘከርክዎ። ነዚ ጾር ተሰኪመ ናብራይ ተተሓሓዝክዎ። ሓደ መዓልቲ ኣቶ ጆንስ ናብ ቤት ጽሕፈቱ ብምጽዋዕ ናብ ቺካጎ ከይደ ንኽሰርሕ ዓደመኒ። ካብ ጀኒ ክርሕቕ ስለ ዘይደለኹ ኣይተቐበልክዎን። ኣቶ ጆንስ ምኽንያተይ ክፈልጦ ደለየ። ኣነ ግን ሽግረይ ክፈልጠለይ ኣይደለኹን። ከይፈተወ ውሳነ ተቐበሎ። ንቤተይ እናተመለስኩ ናይ ጉዕዞ ትካል ተመልከትኩ። ጉዕዞ ናብ ፓሪስ ናይ ጀኒ ቃላት ትዝ በሉኒ። ስኮላርሺፕ፣ ፓሪስ ዝብሉ ቃላት ኣብ ኣእምሮይ ተደጋገሙ። ብጉያ ኣትየ ንፓሪስ ዝወስዳ ክልተ ትኬት ቆረጽኩ። ጀኒ ፍስም ኢላ ጸናሓትኒ። ከሐጉሳ ብምባል ክልተ ትኬት ኣርኣኽዋ። ርእሳ ብምንቕናቕ፣ "ኦሊቨር፣ ኣነ ፓሪስ ኣይደልን እየ፣ ንዓኻ እየ ዝደሊ፣ ግዜኻ ሃበኒ" በለትኒ። ኣዒንታ ብሓዘን ደቢነን ረኣኽወን። ኣእዳዋ ብምጭባጥ ኣብ ጎና ኮፍ በልኩ። ደኺመ ኦሊ፣ ናብ ዶክተር ከይደ ኩሉ ነጊረኒ። ይመውት ኣለኹ ኦሊ። ደጊም ንቡር ምዃን የለን በልኩ። ሓቒፈዮ ዝነበርኩ ምስጢር ኣራገፍኩ። ምስጢር ምዕቋር ተሪፉ ክንዛተየሉ ጀመርና። ንፊል ክብል ክጸንዕ ከም ዘለኒ ተማሕጸነትኒ። ኣነ እውን ቃል ኣተኹላ። ከምዚ ኢልና ወርሒ ገበርና። ሓንቲ ምሸት ድራር ድሕሪ ምብላዕና ጀኒ ፒያኖ ምጽዋት ተተሓሓዘት። ኣነ እውን ተመሲጠ ይሰምዓ ነበርኩ። ሃንደበት ምጽዋታ ኣቋሪጻ፣ "ንታክሲ ዝኸውን ገንዘብ ኣለካ?" በለትኒ። "ብርግጽ። ናበይ ደሊኺ ፍቕረይ?" "ንሆስፒታል።" ፍዝዝ በልኩ። ነብሰይ ኣረጋጊኤ ዘድልያ ጠርነፍኩላ። ክንወጽእ ከለና ጀኒ ከም ዘይትምለስ ነብሰይ ነገረኒ። ሓሳበይ ኣዝዩ ኣፍርሓኒ። "ክትማልእዮ ትደሊ ነገር ኣሎ ድዩ ጀኒ?" በልክዋ። "የለን ኦሊ።" ድሕሪ ቁሩብ ደቓይቕ፣ "ኣለኒ፣ ኣለኒ፣ ንስኻ" በለትኒ። ኣውቲስታ ታክሲ ክትሓርስ ትኸይድ ዘላ መሰሎ። "በኹሪ ውላድኩም ድዩ?" በለና። ኣነ ነደርኩ። ኩነታተይ ዝረኣየ ጀኒ ግን፣ "ኦሊ፣ በጃኻ ሰናይ ትምኒቱ ክገልጸልና እዩ ደልዩ" በለትኒ። "እወ፣ እወ፣ በኹሪ ውላድና እዩ። በዓልቲ ቤተይ ጽቡቕ ስለ ዘየላ ግን ቅልጥፍ ኢልካ ውሰደና" በልክዎ። ኣብ ውሽጢ 10 ደቂቕ በጻሕና። ጀኒ ምስጓም ከበዳ። ክሓቕፋ በልኩ። "ግዜኡ ኣይኮነን ሕንቁቐይ" ብምባል ምስጓም ቀጸለት። ዝተቐበለትና ጓል ሓሲብናሉ ዘይንፈልጥ ሕቶ ወርወረትልና። "ናይ ሕክምና መድሕን ኣለኩም ዶ?" ኣቑሑ ገዛን ክሽነን ክንዓዳድግ ናይ ሕክምና መድሕን ብፍጹም ኣይዘከርናዮን። ኩሉ ዘድልያ ክገብረላ ብምእዛዝ ገንዘብ ከምጽእ በሪረ ወጻእኩ። ዝኸበርኩምን ዝኸበርክንን ተኸታተልቲ ሞት ዘይስዕሮ ፍቕሪ፣ መበል ራብዓይ ክፋል ዛንታ ናብዚ ክንዛዝም ኢና። ሓሙሻይ ናይ መወዳእታን ክፋል ኣብ ዝቕጽል መደብና ተኸታተሉ። ክሳብ ሽዑ ሰሰናዩ።